ሰላም ሰላም ናይ ዩቲዩብ ቤተሰብ፣ ምሳኹም ዘለኹ ማጆ ሓውኹም እየ። ነዛ ቻነል እዚኣ ሓደሽቲ ዝኾንኩም ማለት እዩ ብላይክ፣ ሳብስክራይብ፣ ከምኡ ሼር፣ ከምኡ ኮመንት ብምጽሓፍ ቤተሰብ ኩኑ እናበልኩ ናብ ናይ ሎማዓንቲ መደበይ ከብለኩም። ከም መጀመሪ መደብና ዝኾነና ከምዚ ኣብ ስእሊ ትርእይዎ ዘለኹም ሓንቲ ደቡብ ኮርያዊት ፍልጥቲ ዝኾነት ኣትለት ማለት እዩ፣ ናም ትበሃል ማለት እዩ። ጓል 42 ዓመት ኣብ ዝሓለፈ ወርሒ ሓደ ኣጋጣሚ ኣጋጢሞ ነይሩ። ንሱ ኸዓ እንታይ እዩ? 12 ዓመታት ምስኣ ሓቢሩ ዝነበረ ሰብኣይ ብምፍታሕ ማለት እዩ። እዛ ትርእይዋ ዘለኹም ፍልጥቲ ኣትለት ማለት እዩ፣ ናም ማለት እዩ፣ ንሓደ ጂያን ዝበሃል ኣብ ጎና ተሳኢሉ ዘሎ ወዲ ማለት እዩ ተላልያ ንማስ ሜድያ ሓድሽ ሰብኣይ ረኺበ ኣለኹ ተላልይዎ ብምባል ኣቕሪባቶ ማለት እዩ። እንተኾነ ግን ናም ነዚ ነገር ምስ ገበረት ብዙሕ ነቐፌታን ብዙሕ ነገርን እዩ መፂዋ ማለት እዩ። ምክንያቱ ነዚ ሰብ እዚ ዝፈልጡ ኣብ ማስ ሜድያ ማለት እዩ ብውሽጥን ብደገን ማለት እዩ ካብ ሰብ ክትጥንቀቕ ከምኡ እውን ወዲ ዘይኮነ ናይ ብሓቂ ጓል እያ ብምባል እዮም ክዛረብዋ ጀሚሮም ማለት እዩ። ናም ግን እዚ ነገራት ዝሕሽ ብምባል ኣብ ፅሉል ዝኾነ ፍቕሪ እያ ነይራ ምስ ጂዮን ማለት እዩ። እንተኾነ ግን ጂዮን ከም ዝበልዎ ማለት እዩ፣ ፈለጥቱ ከም ዝበልዎ ማለት እዩ፣ ናይ ብሓቂ ወዲ ዘይኮነ ጓል እዩ ፀኒሑ፣ ትራንስጀንደር ዝኾነት ጓል እያ ፀኒሓ ማለት እዩ። ኣብዚ ቀረባ እዋን ከዓ ካብኣ ከም ዝጠነሰት ሓቢራ ነይራ ማለት እዩ። እንተኾነ ግን እቲ ጥንሲ ናይ ብሓቂ ዘይኮነ ጂዋን ወይ ከዓ እታ መታለሊ ዝኾነት ጓል ማለት እዩ ምስ ዶካትር ተሓባቢራ ዝገበረቶ ኣክሽን እዩ ነይሩ ወይ ከዓ ፊልም እዩ ነይሩ ማለት እዩ። ነዚ ታሪክ እዚ ዝመሳሰል ኣብ ኢንዶኔዝያ እውን ኣብ ዝሓለፈ ወርሒ ከምኡ ኣጋጢሙ ነይሩ ማለት እዩ። ሓደ ወዲ 26 ዓመት AK ብዝብል ቅፅል ስም ዝፍለጥ ማለት እዩ ን12 መዓልታት ከም ሰበይቱ ኣብ ገዛ ኮፍ ኣቢልዋ ዝነበረት ሰበይቲ ማለት እዩ ሰብኣይ ኮይኑ ፀኒሕዎ። AK መጀመርታ ነዛ ጓል እዚኣ ማለት እዩ፣ ነዛ ጓል እዚኣ ብኢንተርኔት እዩ ዝፈልጣ ማለት እዩ። ብኢንተርኔት ሓሊፉ ከዓ ብኣካል ምስ ረኸባ ከዓ ዝያዳ ፈትዋ ማለት እዩ። ከምኡ እውን ክምርዓዋ ወሲኑ ኣብ መርዓ በፂሖም ማለት እዩ። ን12 መዓልታት ግን ድሕሪ እቲ መርዓ ማለት እዩ፣ እታ ዝተመርዓዋ ሰበይቲ ጓል ዘይኮነት ወዲ እያ ፀኒሓቶ ማለት እዩ። ትራንስጀንደር ዝኾነ ወዲ ማለት እዩ። ወዲ ኮይኑስ ከም ጓል ኣክት እንዳገበረ እዩ ነቲ AK ዝበሃል ዘሎ ወዲ 26 ዓመት ኢንዶኔዝያዊ ቀሪብዎ ማለት እዩ። ኣብ መርዓን ገለን በፂሑ ማለት እዩ። ነዚ ጉድ እዚ ዝፈለጠ ወይ ከዓ ዘቃልዐ ከዓ ኣቡኡ እዩ ማለት እዩ። ኣቡኡ ሕማመ ስለ ትገብር ዝነበረት ይጥርጥራ ነይሩ። ስለ ዝጠርጠራ ከዓ ኣፃሪ ንወዱ ጓል ዘይኮንካ ወዲ ኢኻ ተመርዒኻ ኢልዎ ማለት እዩ። እሺ፣ ናብ ዝቕፅል መደብና ምስ ንኸይድ ከዓ እዚ ትርእይዎ ዘለኹም ኣብ ስእሊ ሓደ ናይጀርያዊ ኮሜድያን ኮይኑ ቶምቡ ዳንኤል ይበሃል ማለት እዩ። እዚ ቶምቡ ዳንኤል ማለት እዩ ኣብ ኢንስታግራም ፍሉጥ እዩ፣ ብዙሓት ፎሎወር ዘለዎ ማለት እዩ። እዚ ከዓ ን100 ሰዓት ብዘይ ምቁራፅ ክበኪ እየ ብምባል ክብረ ወሰን ክሰብር ሓሲቡ። እንተኾነ ግን ኣብ 6 ሰዓት እዩ ውድድሩ ገዲፍዎ ማለት እዩ፣ ኣቋሪፅዎ ማለት እዩ፣ ውድድሩ ኣቋሪፁ ማለት እዩ። እቲ ምኽንያት ንሱ ክገልፅ ከሎ ከዓ ርእሰይ ክሕመን ጀሚሩ፣ ከምኡ እውን ዓይነይ ክፅልምተን ጀሚሩ፣ ከምኡ እውን ገፀይ ክፈርስ ስለ ዝኸኣለ ገዲፈዮ ወይ ከዓ ኣቋሪፀዮ እቲ ውድድር ክብል እዩ ሓቢሩ ማለት እዩ። ቶምቡ ዳንኤል ነዚ ነገር እዚ ክገብር ኣቴንሽን ንምርካብ እዩ ሓሲብዎ። ከምዚ ዝሓሰቦ ከዓ ኣቴንሽን ረኺቡ እዩ። እንተኾነ ግን ውድድሩ ብሰላም ኣይወደአን ማለት እዩ። እንተሓሰብኩሞ 100 ሰዓት ክበኪ ዝኽእል ሰብ ክሳብ ሕጂ ኣይተረኽበን ዘሎ። ንሱ ተትገብሮ ነይሩ ክብረ ወሰን ናይ ዓለም ምሰፈረ ነይሩ ማለት እዩ። እቲ ብኻይ ብዝብል ቅፅል ስም እውን ምስተፀውዐ ነይሩ ማለት እዩ። ናብ ዝቕፅል መደብና ምስ ንሓልፍ ከዓ እዚ ትርእይዎ ዘለኹም ኣብ ስእሊ ማለት እዩ ሓደ ሚስተር ቫሊ ዝበሃል ማለት እዩ ንሰበይቱ ኣብ መዓልቲ ቫለንታይን ሓደ መብፅዓ ኣትዩላ ነይሩ። እሱ ኸ እንታይ እዩ? ኣብ መዓልቲ ቫለንታይን ዝኾነ ሳፕራይዝ፣ ዓቢ ሳፕራይዝ፣ ዘይትፅበዮ ሳፕራይዝ ክገብረኪ እየ ብምባል እዩ መብፅዓ ኣትዩላ ነይሩ ማለት እዩ። ሚስተር ቫሊ ከም ቃሉ እዩ ገይርዎ። ምክንያቱ ኣብ መዓልቲ ቫለንታይን ማለት እዩ ናይ መርዕኦም ሰርቲፊኬት ኣብ ኢዱ ብምውቃጥ ንሰበይቱ ሳፕራይዝ ገይርዋ ማለት እዩ። ሰበይቱ እቲ መጀመርታ ሰንቢዳ እኳ እንተነበረ ድሓር ግን ተሓጒሳ ብተግባሩ ብጣዕሚ ኮሪዓ ማለት እዩ። ገለ ጥቕምታት ናይዚ ተወቂጥዎ ዘሎ ከዓ መጀመርታ ማዕረ ክንደይ ከም ዝፈትዋ ገሊፅላ ኣሎ። ብምቕፃል ከዓ ንሱ ሓሳቡ ማለት እዩ ኣብ ዝኾነ ነገር ንሱ ክበኣስ ከሎ ምስኣ ማለት እዩ ከም መዘክር ኮይኑ ከገልግሎ ምዃኑ እዩ ኣፍሊጡ ዘሎ ማለት እዩ። እቲ ምኽንያት ከዓ ኣብ ዝበኣሰሉ ወይ ኣብ ዝጨቃጨቁሉ ናይቲ ናይ መርዕኦም ሰርቲፊኬት ብምርኣይ ማለት እዩ ነብሱን ስድርኡን ከዝሕል ከም ዝኽእል እዩ ተኣማሚኑ ዝዛረብ ዘሎ ማለት እዩ። ሚስተር ቫሊ እዚ ነገር እዚ ኣብ ሶሻል ሚድያ ምስ ዘርግሑ ማለት እዩ፣ ዝተፈላለዩ ሰባት ዝተፈላለየ ርእይቶ ሂቦምሉ። ገለ ካብቲ ርእይቶ ማለት እዩ፣ ከምቲ ኣብ ኢድካ ይኹን ውቃጦ ካብ ልብኻ ዝበልዎ ነይሩ። ናብ ዝቕጽል መደብና ምስ ንሓልፍ፣ እዚ ትርእይዎ ዘለኹም ስእሊ ናይ ብሓቂ እዩ። ኣብ ታይላንድ እዩ፣ ኣብ ሓደ ቁሸት ናይ ታይላንድ ማለት እዩ። ከምዚ ዓይነት ገይሮም ነገራት ይሸጡ ማለት እዩ። እዞም ሸያጦ እዚኦም፣ እዞም ነጋዶ እዚኦም ማለት እዩ፣ ነዚ ነገር ክጅምሩ ከለዉ ማለት እዩ፣ ኣብቲ ዓዲ ኣብ ጎማ ጌርካ በረድ ጌርካ ማለት እዩ፣ ኣብ ጎማ ከም ትርእይዎ ዘለኹም መትሓዚ ማለት እዩ፣ በረድ ጌርካ ኮካ ወይ ዝኾነ ሻሂ ናይቲ ዓዲ፣ ናይቲ ኣብቲ ከባቢ ዝስተ መስተታት ኣሎ፣ ኣብ ጎደና ዝሽየጥ ማለት እዩ። ብከምዚ ዓይነት ኣዳልዮም ክሸጡ ምስ ጀመሩ ብዙሓት ካስተመራት ከም ዝገበሩ፣ ከምኡ ብዙሕ ሰብ ይገዝአሎም ከም ዘለዉ እዮም ተናጊሮም ዘለዉ፣ ተዛሪቦም ዘለዉ ማለት እዩ። እቶም ሸየጥቲ ናይዚ ጉዳይ እዚ ማለት እዩ። ከም ትርእይዎ ዘለኹም ከዓ እዚ ነገር እዚ ማለት እዩ፣ ኦድ ነገር እዩ፣ ውፅእ ዝበለ ነገር እዩ ማለት እዩ። ገለ ካብቶም ሸቃጦ ማለት እዩ ናይ ከምዚ ዓይነት ካብ ዝተዛረብዎ ዘረባ፣ ከምዚ ዓይነት ክሸይጥ ምስ ጀመርኩ ዕዳጋይ ብጣዕሚ ይዓቢ ኣሎ ወይ ከዓ ካብ መዓልቲ ናብ መዓልቲ ዕቤት የርኢ ኣሎ ዝበሉ ነጋዶ ነይሮም፣ ሸቃጦ ነይሮም ማለት እዩ። ገሊኦም ከዓ እዚ ነገር እዚ ክሸይጥ ከለኹ ብብዝሒ ደቂ ኣንስትዮ እየን ዝገዝኣለይ ብምባል ከዓ ዝገለጹ ሰባት ነይሮም ማለት እዩ። ናብ ዝቕጽል መደብና ምስ ንኸይድ ከዓ፣ እዛ ትርእይዋ ዘለኹም መሳርሒት ቺፕስ ምስ በላዕኻ መሕጸቢ ኢድ ኢሎም እዮም ሰሪሖማ ዘለዉ። ነዚኣ ዝሰርሐ ካምፓኒ ከዓ ለይ ዝበሃል ናይ ጃፓን ካምፓኒ ኮይኑ ማለት እዩ። ብናይ ቺፕስ ምሻጥ ብብዝሒ ዝፍለጥ ካምፓኒ እዩ ማለት እዩ። ከም ዝፍለጥ ቺፕስ ምስ በላዕኻ እዘን ኣጻብዕትኻ ማለት እዩ፣ መብዛሕትኡ ሰብ ይርስዕኒ፣ ኣይ ዳርጋ ኣይሓጽበኒ፣ ከይሓጸበ ከዓ ንሰባት ሰላም ይብል፣ ዝኾነ ንጥፈታት ይገብር እዩ ማለት እዩ። ነዚ ነገር እዚ መፍትሒ ኢሎም እዮም እዛ መሳርሒት ኣምፂኦማ ዘለዉ። ከም ትርእይዋ ዘለኹም 15 ሰንቲሜትር ቁመት ከምኡውን 11 ንጎኒ ቁመት ዘለዋ መሳርሒ እያ ማለት እዩ። እዛ መሳርሒት እንታይ እያ? ቺፕስ ምስ በላዕኻ ኣብዚ ነዃላት እዘን ኣጻብዕትኻ፣ እተን ረሲሐን ዘለዋ ኣጻብዕትኻ ተእትወን ማለት እዩ። ንሳ ከዓ ኣልኮል ብምጽራግ ማለት እዩ፣ ኣልኮል ብምልካይ ማለት እዩ፣ ኢድካ ተጽርየልካ ማለት እዩ። ናብ ዝቕጽል መደብና ምስ ንኸይድ፣ ከም ትርእይዎ ዘለኹም ማለት እዩ፣ ኣብዚ ቀረባ እዋን ማለት እዩ፣ ሓድሽ መጽናዕታዊ ጽሑፍ ወፂኡ ነይሩ። እሱ ከዓ እንታይ እዩ? ደቂ ሰባት ክሳብ 2050 ማለት እዩ፣ ካብ 2050 ንንዮ ዘሎ ማለት እዩ፣ ብኣርባዕተ ወይ ብሓሙሽተ ናይ ዕድመ ወሰኽ ከርኢ ምዃኑ እዮም ሪሰርች ኣዳልዮም ዘለዉ ማለት እዩ፣ ወይ ከዓ መጽናዕታዊ ጽሑፍ ኣቕሪቦም ዘለዉ ማለት እዩ። ኣብዚ ወፂኡ ዘሎ ጸብጻብ ማለት እዩ፣ ደቂ ተባዕትዮ ብ5 ዓመት፣ ደቂ ኣንስትዮ ከዓ ብ4 ዓመት ናይ ዕድመ ምውሳኽ ከርእዩ ምዃኖም እዮም ተነብዮም ዘለዉ ማለት እዩ። እዚ ዝኾነሉ ምኽንያት ከዓ ዕድመ ደቂ ሰባት ከሕፅሩ ዝኽእሉ ሕማማት ማለት እዩ ብምልላይን ከምኡ ምዕባለታቶም ኣብ ዝቕፅል ዓመታት ብምፅናዕን እዮም እዚ ጉዳይ እዚ ይዛረቡ ዘለዉ ማለት እዩ። እዚ መፅናዕቲ ፅሑፍ ኣውፂኦሞ ዘለዉ ማለት እዩ። ሎማዓንቲ ሒዘልኩም መፅየ ዝነበርኩ መደብ ኣብዚ ወዲአ ኣለኹ ማለት እዩ። ከምዚ ኣቐዲመ ዝበልኩኹም ግን ነዛ ቻነል እዚ ሓደሽቲ ዝኾንኩም ብላይክ፣ ሳብስክራይብ፣ ሼር ከምኡውን ኮመንት ብምፅሓፍ ቤተሰብ ኩኑ እንዳበልኩ መደበይ ኣብዚ ወዲአ ኣለኹ።